ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ሰላም ሰላም፣ እንዳ ሲነማ ሰመረ፣ ከመይ ቀኒኹም? ኣብ ሓቀኛ ፍጻሜ ዝተመርኮሰት ዛንታና ፍቕሪ ንመን ካልኣይ ክፋል ሒዝና ኢና መጺና ዘለና። ኣብ ዝሓለፈ ቀዳማይ ክፋል ዛንታና፣ ዮናስ ወዲ ገብረ ምስ ዓርኩ ብቴሌፎን ብዛዕባ ሰይቲ ዓርኩ ኣብ ጾታዊ ርክብ ዘለዋ ዘይዕጉብነት ከም ዝተዘራረቡን፣ ብዛዕባ እዚ ክዘራረቡ ከለዉ ድማ መዝሙር ከም ዝሰምዓቶም፣ መዝሙር ድማ ሓንቲ ካብተን ግዳያት ዘይዕግበት ጾታዊ ስምዒት ዝኾነት ጓል ኣንስተይቲ ስለ ዝኾነት ብውሽጣ ከም ዝተሓጎሰት፣ በዚ ተሰማሚዓ ድማ ንዮናስ ክትረኽቦ ስለ ዝደለየት ቴሌፎን ናብ ካልእ ትድውል ኣምሲላ ቁጽሪ ቴሌፎን ናይ ዮናስ ወዲ ገብረ ንምሓዝ ናብ ቴሌፎና ሚስ ኮል ከም ዝገበረት፣ ብድሕሪ እዚ ምስ መሓዛኣ ሉና ኣብ ካልእ እንዳ ካፈ ከም ዝተራኸባን ብዛዕባ ተባዕታዊ ስምዒት ከም ዘዕለላን፣ እዚ ተባሃሂለን ድማ መዝሙር ናብ ገዝኣ ምስ ከደት ብዛዕባ ዮናስ ወዲ ገብረ ምስ ዓርኩ ዘዕለሎ እናሰላሰለት ከላ በዓል ቤታ ከም ዝመጸ፣ ብድሕሪ እዚ ቡኖም ሰትዮም ክድቅሱ ናብ ዓራት ምስ ደየቡ ድማ ሰብኣያ ጌና ዝተንከፋ ከይመሰላ እንከሎ ድሮ ስምዒቱ ወዲኡ ኣብ ዓሚቕ ድቃስ ከም ዝጠሓለን፣ በዚ ተበሳጭያ ድማ መዝሙር ካብ ዓራት ወሪዳ ፊልም እናረኣየት ከላ ናብ ዮናስ ወዲ ገብረ ጽሑፋዊ መልእኽቲ ንምስዳድ ኣብ መደብ ከም ዝነበረት ኢና ተኸታቲልና ኔርና። ንሕጂ ኣብ ሓቀኛ ፍጻሜ ዝተመርኮሰት ፍቕሪ ንመን ዘርእስታ ዛንታና ካልኣይ ክፋል ትስዕብ። ተኸታተሉ። ኣማን ኣፍቃሪ ሉና ኣብ መደቀሲኡ ኮይኑ ብዛዕባታ ንኽምርዓዋ ዝወድአ ኣፍቃሪቱ ይሓስብ ነበረ። ቅድሚኣ ብዙሓት ኣዋልድ እዩ ዝፈልጥ። ንኽምርዓወንን ምስኡ ምዉቕ ናይ ሓዳርን ፍቕርን ህይወት ከሕልፋ ዝምነያ ዝነበራ እውን ውሑዳት ኣይኮናን። እንተስ ናይ ዕድል ወይ እውን ናይ ፍቕሪ ነገር ኮይኑ ግን ኣይሰመረለንን። ኣብ ብርኩ ተደፊአን ብፍቕሪ ክነብዓ እንከለዋ ግዝያዊ ምርግጋእ ካብ ምግባር ይሓልፍ ኣይነበረን። ኣብ ሉና በጺሑ ግን ወሲኑ። ስለምንታይ ከምኡ ኮይኑ ንዕኡ እውን ኣይርድኦን እዩ። ናይ መሳርሕቱን ዓርኩን ሕቶን ርእይቶን ድማ ኣቕሲንዎ ኣይፈልጥን። ስለምንታይ ኢኻ ኣብ ሉና በጺሕካ ክትውስን ክኢልካ ክርድኣኒ ኣይከኣለን። ምናልባት ሃይነይነይ ዘብል ፍቕሪ እንተዝነብረካ ኸኣ ፍቕሪ ዕውር እዩ ምበልኩ። ሓቂ ክዛረብ ፍሉይነታ ኣይረኣየንን እዩ። ነታ ከም ስማ ኮኾብ ቀዳመይቲ ኣፍቃሪትካ ብኸመይ ትገድፋ ኣለኻ እሞ ካልእ ሕቶ እዩ። ብዝኾነ ብዛዕባ እዚ ጉዳይ ብዙሕ መዓልቲ ተዛሪበካ ስለ ዝኾንኩ ሕጂ ኣይደግሞን እየ። መስጣ ፍቕሪ ግን የፍርሓኒ። ክበሃሎ ንዘምሰየ ዘረባ ደጊሙ ኣሰላሰሎ። ኣብታ ናይ በይኑ መደቀሲ ክፍሉ ኮይኑ ነታ ኣብ ልዕሊኡ ዝነበረት ብጥበብ ዝተሰርሐት ሰፈር ኣምፑል እናጠመተ ናብ ዓርኩ ቴሌፎን ደወለ። ብቐጥታ ድማ ናብ ጉዳዩ ኣተወ። ኣሌክ ዓርከይ፣ ኣብ ዝተረኻብናሉ ግዜ ፍርሒ ትዘርኣለይ ኣለኻ። በቃ ሕጂ ዝግበር የለን። ሓንሳብ ወሲነ እየ። ሓቂ ክነግረካ ዶ? ንሉና ብዙሕ የፍቅራ እየ። ንሳ ግን ከምዚ ትፈልጣ ብኣይ ጽልልቲ እያ። ምስ ምልምማድ ከኣ ዘይከኣል የለን። ንኽትፈልጥ ግን ዝያዳተን ኩለን ዝፈልጠን ኣዋልድ ሉና ዝለገሰት እያ። ኣታ ዘክርባ፣ ክንደይ መዓልቲ ድያ ኣጋቢዛትና ዘላ? ኣየ ዝዓርከይ፣ ሕጂ ደሓን ዕላል ነቋርጾ። ብኣካል ዘይተረዳዳእና ዶ ብቴሌፎን ክንረዳዳእ? ናይ መወዳእታ ውሳነ ናትካ ስለ ዝኾነ ኸኣ ኣነ ኣብ ዝወሰንካዮ ሕጉስ እየ። ርእይቶ ክህልወኒ ግን ባህርያዊ እዩ። ምስ በለ ኣሌክ ኣማን ኣብ ሓሳብ ኣተወ። ኣሌክ ድማ ሓደ መዓልቲ ዘዕለሎ ትዝ በሎ። ሉናን ኣማንን ኣብ መገሻ እዮም ተላልዮም። እናዕለሉ ድማ ነዊሕ ተጓዕዙ። ዝበዝሕ ዕላሎም ብስግረ ዶብን ክህልዎ ዝኽእል ብድሆታትን ዝተዓብለለ እዩ ነይሩ። ኣማን ቀልጢፉ ኣብ ጠመተ ክኣቱ ዝኽእል ጽቡቕን ዘመናዊ ቅዲ ኣልባሳት ዝጥቀምን መንእሰይ እዩ። ሉና ልግብ ክትብሎን ሓሳባታ ከተካፍሎን ኣይደንጎየትን። ስግረ ዶብ ንምኻድ ተዳልያ ከም ዘላ ድማ ኣዕለለቶ። ልቢ ዝኸፍት ዕላል ዘዕልል ኣማን ብርክት ዝበለ ገንዘብ ከም ዝሓትት ወስ ኣበለላ። ኣብ ገጻ ጸገም የለን ዘንጸባርቕ ምልክት ተዓዘበ። ወሲኻ ንግዚኡ ወለዳ 250,000 ቀሪቦምላ ከም ዘለዉ ኣኣንፈተትሉ። እዝኑ ብርክት ዝበለ ገንዘብ ዝሰምዓሉ ኣማን፣ "ኣቲ ሽኮሪና፣ እሞ ንመርዓኸ ደኣ ክንደይ መውፅአልክ ማለት እዩ?" ብምባል እናተዋዘየ ኣፉ ከፈተ። "ከምኡ ደኣ ኢሎምን እንድዮም፣ ምስ ገዛ ብዙሕ ኢና ንዕልል፣ ኣብዛ ዓዲ ክነብር ኣጸጋሚ ምዃኑ እውን ንዝቲ ኢና። ገዛና ግን ኣብዛ ዓዲ ክትነብሪ ፈቓደኛ እንተኾይንኪ ኣመርዒና ብላዕሊ መውፅእ ሓዳርካ 500,000 ከነግዝመኪ ኢና እዮም ዝብሉ። ኩሎም ኣሕዋተይ ኣብ ደገ ስለ ዘለዉ ገዛና ኣብ ጥቕኦም ክህሉ እዩ ድሌቶም" ብምባል ነቲ ብምሉእ ኣድህቦ ዝሰምዓ ዝነበረ ኣማን ኣተኪራ ጠመተቶም። ነዚ ሓሳብ ዝሰምዐ ኣማን ክሓባብላ ጀመረ። ንሱ እውን ኣብ ደገ ዘለዉ ኣሕዋቱ፣ "ንስድራና ጨናኹኖም፣ ዘድልየካ ኸዓ ኣዝዝ፣ ድኳን ዶ ይሕሸካ ወይስ ሚኒባስ?" እናበሉ ካብ ሓሳቡ ከታርፍዎ ከም ዝደልዩ ኣዕለላ። ዝኣኽሎ ሓሳባት ሰሚዑን ሓሳባቱ ኣብ እዝኒ ሉና ኣብፂሑን ምዃኑ ምስ ተገንዘበ ዕላል ቀየረ። ብኸምቲ ክምስጣ ዝኽእል ኣብ ብዙሓት ኣዋልድ ዝተዓወተሉ ዋዛን ቁም ነገርን ተተሓሓዞ። ሉና ክሳብ ክትነብዕ እትደሊ እናሰሓቐት ተጓዓዘት። ከይተፈለጣ ድማ ካብ ከተማ ኣስመራ ከተማ ደቀ ምሓረ በጽሐት። ክልቲኦም ንዝነበሮም ስራሕ ኣወንዚፎም ብሓንሳብ ወዓሉ። ድሮውን ነባራት ፍቑራት መሰሉ። ኣብታ ዕለት ድማ ብሓንሳብ ሓደሩ። እዝን ካልእን ዝፈልጥ ኣሌክ ርእሱ ኒኑ ስቕ መረጸ። ዓርኩ ኣብ ገንዘብ ዓብ እምነት ከም ዘለዎ ስለ ዝፈልጥ በቲ ሓደ፣ ብዙሕ ግዜ ተዛሪብዎ ስለ ዘይሰምዐ እውን በቲ ካልእ ንኹሉ ኣብ ግምት ኣትዩ ስቕ መረጸ። እቲ መርዓ ተቓሪቡ ስለ ዝነበረ እውን ዝበሃል ኣይነበረን። መዝሙር ነታ ናብ ዮናስ ንኽትሰዳ ተማቲኣትላ ዝነበረት ናይ ጽሑፍ መልእኽቲ ተዓሚታ ሰደደታ። ድምፂ መልእኽቲ ዝሰምዐ ዮናስ ወዲ ገብረ ቴሌፎኑ ለዓለ። "ሃይ ዮናስ፣ ከመይ ኣምሲኻ? ዝከኣል እንተኾይኑ ስመይ ብምዕቃብ ክዕልለካ" ዝብል ጽሑፍ ኣንቢቡ ምስ ወድአ ግንባሩ እስር ኣቢሉ ንእሽቶ ድሕሪ ምሕሳብ መልሲ ሃበ። "ጸገም የለን፣ ከም ምርጫኻ ወይ ከም ምርጫኺ?" "ጓል ኣንስተይቲ እየ፣ ይርብሸካ ድየ? ኣብ መደቀሲ ክፍለይ ንበይነ እየ ዘለኹ። ናይ ድቃስ ሰዓተይ ጌና ስለ ዝኾነ ክሳብ ድላይ ክትዕልልኒ ትኽእል ኢኺ" ዝብል መልሲ ሃበ። እቲ ኣብ ዓራት ኮይኑ ካብ መዓንጥኡ ንታሕቲ ኣንሶላ ተኸዲኑ መተርኣስ ኣበሪኹ ኩዕሶ ዝከታተል ዝነበረ ወዲ ገብረ። መዝሙር "የቐንየለይ" ዝብል መልእኽቲ ብምስዳድ ቆሊሕ ብሊሕ በለት። ጉዳይ ብኸመይ ከም እትጅምሮ እውን ሓርበታ። ሓደ ሓሳብ ግን ቀልጢፉ መጻ። "ናይ ሓንቲ ኣዝየ ዝፈትዋ መሓዛይ ጸገም እየ ከዕልለካ። በዓልቲ ሓዳር እያ። ዘይዕግበት ስጋዊ ርክብ የጨንቕ ኣሎ። በዓል ቤታ ይተነኽፋ ጥራይ እዩ። እዛ ጓል እንታይ ክትገብር ኣለዋ ትብል?" "ዋ፣ ስለምንታይን ካበይን ተበጊስኪ ኢኺ ከምዚ ትብሊ ዘለኺ? ንፋለጥ ዲና ኸ?" ዝብሉ ሕቶታት ኣይከገድሰንን እዩ። ዝኾን ክኾኒ ርእይቶይ ከቐድም ይሕሸኒ። ስለምንታይ ግን ምስ በዓል ቤታ ተዘራሪባ ክትፈትሖ ዘይከኣለት? ብዙሕ ግዜ ፈቲና እያ። በዓል ቤታ ናይ መወዳእታ ዓቕሙ ንሱ እዩ። "ዋ፣ ኣይተሓዝለይ ደኣ እምበር ኪዳን ክቡር ምዃኑ ይስሕቶኒ። ግን ከይዓገብካን ከይተፋቐርካን ምንባር ከኣ ካብ ውሽጣዊ ወቐሳ ሓራ ስለ ዘይትኸውን ሓጢኣት እዩ። ስለዚ ንሱ ንዕኡ ትመስል፣ ንሳ እውን ከምኡ እንተትገብር መሓሸ። ከም ዘይተዓግብ ዘላ ስለ ዝፈለጠት እውን ቀሲና ኣይክትነብርን እያ። ውፅኢት ናይዚ ድማ ሓደ መዓልቲ ምግጋይ ኣይተርፋን እዩ። እዚ ኸዓ ዝኸፍአ ጌጋ እዩ። ስለዚ ከምቲ ንቡር ብሰላማዊ መንገዲ ክትፈላለ ምመረጽኩላ። ካልእ ክእለት ዘድልዮ ምርጫ እንተልዩ ኸዓ ንሞያውያን ይምልከት" ዝብል መልእኽቲ ምስ ሰደደ፣ እታ ምስ ዓርኩ ዝዘራረቡላ ዝነበሩ ጓል ካልእ ቴሌፎን ተጠቒማ ትሓትት ከይትህሉ ወይ ድማ በዓል ቤታ ከይከውን ጠርጠረ። ግን ቁኑዕ እዩ ዝበሎ ሓሳባቱ ኣብ ምሃብ ከተኩር ከም ዘለዎ ኣመነ። "ጽቡቕ ርእይቶ እዩ። እሞ ኣብ ዝቕጽል ከ እንታይ ውሕስነት ኣለዋ?" "ብኸምዚ ትሓትኒ ዘለኺ ትሻቐል እንተኾይና ኣዝያ ተዳሂላ ኣላ። ክፉእ ካይትጽላእ ካብኡ ዝኸፍእ ከይመጸካ ዝብል ምስላ ብዙሕ ብተደጋጋሚ ዝሰማዓቶ እያ ትመስል። ብዝኾነ ክልተ ነገር እዩ። ዓይኒ ንዘውደቐትሉ ወዲ ክትፍትኖ ጸገም የብላን። ሕጂ እውን ብዕድል ክኸይድ እየ እንተ ኢላ ኸኣ ዕድላ የጸብቐላ። ኣለፋሊፍክና እምበሪ። ኣይትሓዘለይ፣ ኣሸጊረካ። ንዓኻ ከምኡ እንተዘጋጥመካኸ? ተመሳሳሊ እዩ። ዓቕሚ ምደለኹ። ብሰባት ጅሆ ክተሓዝ፣ ንሰባት ጅሆ ክሕዝ ፈጺመ ኣይፍቅድኒ። ኣብ ህይወት ካልኣይ ምንባር የለን። መርገጺኻ ተሪርን ርትዓውን ይመስል። እወ፣ ከምኡ እዩ። ከምኡ ኢኻ ዝሓይሽ። ምናልባት ውላድ ምስ ዝህሉኸ እንታይ ምገበርካ? ፍታሕ ሃሳይ ዶ ኣይከውንን? እወ፣ ከቢድ እዩ። ግን ከኣ ሓንቲ ምምራጽ እያ። ንውላድካ ብምቕዳም ስምዒታትካ ክትቀትል ብቕዓት እንተልዩ ጽቡቕ። እዚ እውን ዋጋ የኽፍል እዩ። እቲ ዝዓበየ ጸገሙ ኸኣ ናይ በዓልቲ ቤትካ ድኻም ናብ ደቅኻ ከይሓልፍ እዩ። ንዓይ ከምኡ ይመስለኒ። ብዓይኒ ሞያውያን ግን እንድዒ ዝሓፍተይ። ዝብል ጽሑፍ ምስ ኣንበበት መዝሙር ልባ ምሉእ ክትብል ደለየት። ካልኣይ በደል ክፍጠር ከም ዝኽእል እውን ተረድአት። ብዛዕባ እዛ ሓሲባ ኣይትፈልጥን እያ። ኩሉ ነገር ተሓዋወሳ። ንላዕሊ እንተጠመተት ድማ ኣብ ሓሳብ ኣተወት። ሳምሶምን ተግባራቱን ኣብ ኣዒንታ ምጽእ በላ። ፈቃርን ተኸናኻንን እኳ እንተኾነ ኣብ ጉዳይ ስምዒት ግን ኣይግድን። መዝሙር ካብ ሳሎን ተንሲኣ ናብ መደቀሲ ክፍላ ብምኻድ ንሳምሶም ጠመተቶ። ሳምሶን ኣብ ጥዑም ድቃስ እዩ ነይሩ። ስቕ ኢላ ጠመተቶ። ግዜ ድሮ ሰዓት 11:30 ናይ ለይቲ እዩ ኮይኑ። ንሱ ንነብሱ ኣዕጊቡ ነቲ ዘውፅኦ ጸዓት ንኸማልስ ኣብ ጥዑም ዕረፍቲ እዩ ነይሩ። ሳምሶን፣ ብዛዕባይ ወላ ሓንቲ መዓልቲ ሓሲብካ ኣይትፈልጥን ኢኻ። ሕጂ ኣብ ከመይ ኩነታት ኣለኹ ኣይገደሰካን። ይህሰ ምህላወይ እውን ንዓኻ ኣይንታይካን እዩ። ኣቕሊልካ ክትሪኦ እውን ኣስተውዒለልካ ኣለኹ። ሓቅኻ ኢኻ። ንዓኻ ዶ እንታይ ጎዲልካ እዩ? ብምባል ኣዕሚቋ ኣስተንፈሰት። ኣዒንታ ድማ ቁጽርጽር በሉ። ኣስተማሰለት እውን። ንኹሉ ነገር ምስ ዕድል ኣተኣሳሰረቶ። ሳምሶን ኣብ ዓራቱ ተዛንዩ ደቂሱ እንከሎ መዝሙር ቀስ ኢላ ናብ ሳሎን ተመለሰት። እንታይ ዝበለ ጸገም እዩ እዚ? ብዙሕ ሰብ እዩ በዚ ጉዳይ ዝሳቐ ማለት እኮ እዩ። ብፍላይ ኣብዚ ሕብረተሰብና ዓው ኢልካ ክትዛረበሉ ስለ ዘይከኣል ከቢድ እዩ። እዚኣ ኸማን ደፊራ ተባሂላ እዩ። ምዃን ወላ ኣዕሩኽተይ ብኻልእ ቴሌፎን የራስኑ ንህሉ። ግን ዝኾነ ይኹን ብዘየገድስ እቲ ሓሳብ እዩ ኣገዳሲ። ዮናስ በይኑ ኣሕሸኽሸኸ፣ ኣብ ሓሳብ እውን ኣተወ። ድምፂ መልእኽቲ ቴሌፎን ግን ኣበራበሮም። መዝሙር ይበሃል። እዚ ጸገም ከኣ ንዓዩ ኣጋጢሙኒ። ናይ ሓንቲ መሓዛ እዩ ለካ ጸኒሐ። ይቕሬታ ዝብል መልእኽቲ ኣንበበ። መዝሙር? መዝሙር ንፋለጥ ዲና? እንተዘኪርካኒ ቅድሚ ሳልስቲ ኣብ ኒያላ ሆቴል ዝተላለኹኻ ጓሌ ቴሌፎን ኣደዊልካኒ ነይርካ። ክገርመካ በዚ ኣጋጣሚ ክናሳሕ ናብ ቴሌፎነይ እየ ደዊለ። ነዚ ዛንታይ ዝመስል ምስ ዓርክኻ ከተዕልል ምስ ሰማዕኩ እየ ከምኡ ገይረ። ብዘይ ምኽንያት ኣይኮንኩን ምኽርኻ ክሓትት ተቐሲበ። ሞያዊ ክኸውን ይኽእል ኢለ እውን ሓሲበ እየ። ትዛረቦ ዝነበርካ ሓሳባትን ቃላትን ከኣ ኣብ ውሽጠይ ፍሉይ ስምዒት ፈጢሩ። ብጣዕሚ ሕማቕ ኣለኹ። ንስኺ መዝሙር ኢኺ? እታ ምስሊ መዝሙር እናዘከረ ካብ ዘይተወድአ ሓሳባቱ መልሲ ተጸበየ። እወ ንሳ እየ፣ ጽቡቕ ኣለኻ ዝብል መልሲ ምስ ሰምዐ ዮናስ ካብ ዓራቱ ብድድ በለ። ንመዝሙርን ንነብሱን ናብ ኒያላ ሆቴል መለሰን። እቲ ኣቐዲሙ ምስ ዓርኩ ዝዛረቦ ዝነበረ ክፉእ ዕላል ድማ ተዘከሮ። ብድሕሪኡ እታ ንኣዒንቱ ዝሰለበት ጽብቕቲ ጎርዞ ተራእየቶ። ቆማት፣ ፍሩይ ኣዒንቲ፣ ስሩዕ ቅርጺ፣ ሰሓቢ መልክዕ፣ ቃል ኪዳን ዝገበረት፣ ኩነታታ ዘበለ ኣብ ሓጺር ግዜ ኩሉ ተራእዮ። ንሳ ከምዚ ዓይነት ጸገም ኣለዋ? መዝሙር ብስምዒት ከይዓገበት ትሓድር? ጽቡቕ ኣስላፋታን ድሕሪኣን ከምቲ ባህ ዝብላ ኣይጽቀጥን? ከናፍራ ስምዒታዊ ምራቕ ኣየንዝዕን? ኣዒንታ ሰለምለም እናበሉ ብፍቕሪ ጠሚቶም ፍቕሪ ኣየንጸባርቑን? እውይ ገለ ክሰምዐ እሞ ኸኣ መዝሙር። እዛ ጓል ጣዕሚ ስምዒት ኣይትፈልጦን እያ። መቐረቱ ተሓቲታ ክትምልስ ኣይትኽእልን እያ ማለት ድዩ? መዝሙር ብጥዑም ስምዒት ኣይተህተፍትፍን? ድሕሪ ርክብ ተመስገን ብምባል ተሓጒሳ ኣይትድቅስን? ኖ፣ ኖ፣ ኖ። ንመዝሙር ከምዚ በታ ሰበይቲ ንእስነትካ ባህ ይበልካ ዝብል ቃል ደኣ በዓል መዝሙር ከግህድኦ ዝተላእኸ ኮይኑ እንድዩ ዝስምዓና። እዋይ መዝሙር ሓፍተይ ብምባል ጽቡቕ ገይሩ ቀረጻን ተራእየቶን እሞ ነብሱ ምውቕውቕ በሎ። ቀደም ክረኽባ ከም ዝነበሮ ድማ ሓሰበ። ተመነያ ኸኣ። ቴሌፎኑ ተወሳኺ ጽሑፋዊ መልእኽቲ ስምዐት። ደቂስካ ዲኻ? ኣጨኒቐካ ኸይከውን። እዚ ሰሙን እዚ ዝድቅስ ኣይመስለንን። እንታይ ከም ዝብለክ እውን ክፈልጥ ኣይከኣልኩን። ኣይተረድኣንን። ከመይ ማለትካ እዩ? ከምዚ ዓይነት ስምዒት ተሰሚዕኒ ይፈልጥን እዩ። ይቕሬታ፣ ሕጂ እውን ምእንቲ ኸይትቁጥዕ ኢለ ቁኑዕ ርእይቶይ ካብ ምሃብ ኣይቁጠብኒ። ብጣዕሚ ደንጊጽክኒ። ኣብ ካልእ ዓይነት ጓል እዚ ርእስቲ ኣብ መረዳእታ ይምቐለለ መስለኒ። ኣብ መዝሙር ከምዚ ኸጋጥም ግን ዋ። ስለምንታይ ደኣ ኣባይ ዝኸብድ? ንሱ እሞ ይጽንሓልና። ሕጂ ቤለኺ፣ በዓል ቤት ክኸ? ንሱ ኣብ መደቀሲ ተታኺሱ ኣሎ። ኣነ ድማ ኣብ ሳሎን ኣለኹ። ንሱ ድሕሪ ርክብ ጥዑም ድቃስ እዩ ዝድቅስ። ኣነ ኸኣ ውሽጠይ ይህውፀኒ። ቀጨውጨው ክብል ይሓድር። እንታይ ክሓብኣልካ? ውፅኢት ዘይዕግበት እዩ። ይቕሬታ ይጋገ ኣለኹ ደ? ዘድልያ ድሕሪ ምግላጽ ትጋገ ከይትህሉ እውን ተጠራጠረት። ኖ፣ ሓቀኛ ስምዒትካ ምግላጽ ንዓይ ጌጋ ኣይኮነን። እዚ ጸገም ምስ መሓዙትክ ተዘራሪብ ኩሉ ትፈልጥ ዶ? ንሰን እንታይ ይብላኺ? ዋ፣ ፈጺመ። ንመጀመርታ ግዜ ምሳኻ የውፅኦ ኣለኹ። መሓዙተይ ከም እንሕጉስቲ ኮይነ እየ ዝስምዐን። ንዓኻ ብምንጋረይን ነፃ ኮይንካ ክትዕለለኒ ብምኽኣልካን ክንዲ ምንታይ ፈኺሱኒ ኣሎ ክነግረካ ኣይክእልኒ። ክንራኸብ እንተንኽእል ካ ጽቡቕ ነይሩ። ኣዒንታ ቁጽርጽር እናበሉ መልእኽታ ሰደደት። ድሕሪ ካልኢታት ብወፃዓኣ ዝተደፍአ ንብዓታ ሸረብረብ በለ። ምርኻብ ኣይመስለንን። እሂ ስለምንታይ? ሕጂ እውን ብግልፂ ክነግረኪ፣ እንተረኺበኪ ኣይክገድፈክን እየ። ድሮ ሰዓርን ሓደገኛን ስምዒት ይስምዓኒ ኣሎ። መዝሙር፣ ንተባዕትዮ ሰሓቢት ኢኺ። ብፍላይ ጽቡቕ ጠባይ እንተሃሊኪ ኣብ ጽሉል ስምዒታዊ ፍቕሪ ክተእትውኒ ትኽእሎ ኣሎ። ስለዚ ዘይምርኻብ ይሕሸና፣ ከይንጋገ። ከማኻ ዓይነት ጓል ከይዓገበት ክትሓድር ግን ኣሓዝነልኪ፣ ብሓቂ ኣሓዝነልኪ። ከምዚታት ከጉህየኒ መዓት እዩ። ሰብ ጥዑም መግቢ ክስእን ንቡር እዩ። ናትኪ ግን ከሕፅረልኪ በቃ፣ ጽባቐ ክኸሽክዓኒ ስለ ዝኽእል ኣይክረኽበክን እየ። ከምኡ ከዓ እሞ ይከኣልኒ እዩ። ከም ኣሕዋት ከነዕልል ጥራይ ኢና ንኽእል። ኣነ ነብሰይ ጽቡቕ ገይረ ስለ ዝፈልጣ ኢኹም ኢለኪ። ከወናውነኪ ይኽእል እየ። ኣነ እውን ብህርፋን ክኽሰዓር እየ። ሓንሳብ እንተጥዒምክኒ ከዓ ክትሽገሪ ኢኺ። ስለዚ ኣብ ናይ ሕልና ወቐሳን ጌጋን ከይንኣቱ ምእንቲ ብግልጽን ብመረዳእታን ርሕቀትና ንሓሉ። ከመይ ማለት እዩ? መዝሙር ሕቶ እናሓተተት ወዲ ገብረ ከምቲ ንጓል ዘድልያ ወዲ ኮይኑ ተሰምዓ። ይቕሬታ፣ ብሩኽ ለይቲ ብምባል ዮናስ ቴሌፎኑ ኣጥፍኣ። መዝሙር ድማ ነታ ሓንሳብ ተጥዒምክኒ ከዓ ክትሽገሪ ኢኺ ዝበላ ሙሉእ ሓሳብ ኣብ ምስልሳል ኣተወት። ንዮናስ ከዓ ከምቲ ብውሽጣ ክትኮኖ ወይ ክትረኽቦ ተሓስቦ ጌራ ቀረጸቶ። ኣብ ስሩዕን ዓቃባውን ስድራ ዝዓበየት መዝሙር ሓሳባታ ዘበለ ኣንጻር ኣተዓባቢኣን ስነ ምግባራን ኮይኑ ተሰምዓ እሞ ነብሳ እስር ኣቢላ ተሸቑረረት። ይኹን እምበር ሓንሳብ ዝተኸፍተትን መዋፅኦ ዝመስል ሓሳብ ክትረክብ ዝጀመረትን መዝሙር እቲ ኣጋጣሚታትን ክፍት ዝበለ ዕላልን ባህበላ። መዝሙር ንሳምሶን ብመሓዛ እያ ተላልያቶ። ብዘይካቲ መሓዛኣ ብዛዕባ ሳምሶን ትህባ ዝነበረት ጽቡቕ ሓበሬታ ብኣካል ምስ ረኣየቶ እውን ፈትያቶ እያ። ጽፈት ኣለባብስኡ፣ ቁጡብን ጥዑምን ዘረብኡ፣ ኣብ ሰባት ብፍላይ ከ ኣብ ደቂ ኣንስትዮ ዝነበሮ ሓልዮትን ክብርን ከም ትሓስብ ገይርዋ እዩ። ነዚ እንክትዝክር ኩሉ ነገር ተሓዋወሳ። እሞ ንሰባት ደኣ ብኸመይ ኢና ክንፈልጦም ንኽእል? ልቢ ጓል ብቐረባ ተረዲኡ ስምዒታት ከህድእን ከርውን ዝኽእል መንእሰይ ኮይኑ ይስምዓኒ ነይሩ። ኣብ ልዝብ ዝልዝብ ዘመናዊ መንእሰይ ክኸውን ከም ዝኽእል እውን ገሚተ ነይረ። ኩሉ ግን ኣንጻር ግምታተይ ከይዱ። ቅድሚ መርዓ ንዝተሓተትክዎ ርክብ ፍቓደኛ ኣይነበርኩን። ስለ ዝኾነ ብዛዕባ ስምዒታዊ ዕግበት ክፈልጥ ኣይክእልኒ። እሞ ኣቐዲመ ክፍትኑ ነይርኒ ማለት ድዩ? መሓዙተይ ኣሰልችዮምና ኢለን ገና ኣብ መርዓ ከይበጽሓ ካብ ኣፍቀርተን ዝተፈላለያ ይፈልጥ እየ። ሎሚ ኮይነ ክሓስቦ ግን ርክብ ኣይተሰማምዐንን ይኸውን። ኣነ ከምኡ ዘይምግባረይ ኣይጣዓስን እየ። ካልእ ዘይድለ ነገር እውን ምስ ተፈጥረ ማለት እዩ። ሳላ ስነ ስርዓተይ ካብ ብዙሕ ነገር ከም ዝደሓንኩ እየ ዝፈልጥ። ሕጂ እውን ኣብ ህይወተይ ኣየናዩ ዝሓይሽ ክርድኣኒ ይከኣለን ዘሎ። ኣጋጣሚ ከጸብቐልካ ኣለዎ ኢለ ዶ ክድምድሞ እሞ? ግን ኣብቲ ምስ ሳምሶም ዝተላለኹሉን ዝቐጸልኩሉን ግዜ እኮ ትርግታ ልበይ ሙሉእ ይሃርም ኣይነበረን። ነብስኻ ክኣምነልካ ኣለዎ መስለኒ። ብዛዕባ ፍቕርን ስነ ልቦናን ዝመራመሩ ሰባት እቲ ንዓና ዝኸውን ሰብ ነብስና ምልክት ይህበና እዩ ይብሉ እዮም። ኣነ ግን እወ ሕጉስቲ ነይረ። ምስጢራዊ ምልክት ክስምዓኒ ግን ኣይፍለጠንን እዩ። ዋይ መዝሙር! መዝሙር ንነብሳ ደንገጸትላ። ህይወትን ፍቕርን ምንባርን ትርጉምን ተሓዋወሳ። ኣዕሚቓ ድማ ኣስተንፈሰት። ሸቐልቀል ክትብል ዝቐነየት መዝሙር ናብ ዮናስ ደወለት። ዮናስ ግን ኣይተቐበላን። ዓጸዋ እውን። እቲ ኣቐዲሙ ዝሰደዶ መልእኽቲ ሓቀኛ ርእይቱ እኳ እንተነበረ፣ ንህርፋን መዝሙር ክዕቢ ስለ ዝኽእል ግን ኣጣዓሶ። መዝሙር እንደገና ክትድውል ፈተነት። ተመሳሳሊ። ድሒር ኣብ ዝፈተነቶ ቁጽሪ ቴሌፎና ኣብ ዕጹው መዝገብ ከም ዝኣተወት ኣስተውዓለት። ብኻልእ ቴሌፎን ድማ ደወለት። መዝሙር ምዃና ምስ ፈለጠ ዮናስ ይቕሬታ ሓቲቱ ዓጸዋ። መዝሙር ተሃላለኸት። ወጽዓ፣ ስምዒት፣ ህልኽ፣ ብዙሓት ስምዒታት ረበሽዋ። ዮናስ ናይ ህይወትን ፍጥረትን ነገር ኣገረሞ። ነታ ሓንቲ መዓልቲ ዝረኣያ ጓል ኣድኒቕዋ እዩ። በዓል ቤታ ዕድለኛ እዩ። ምስ ከምዚአን ውዒልካ ሓዲርካ ደኣ ኣእምሮኻ ኩሉ ግዜ ይሕደስ። ንኣዒንትኻ፣ ንተባዕታዊ ስምዒትካ፣ ንኹሉ ነገር ቻርጅ እየን። ፍቕሪ ዝፈልጣ ብፍላይ እንተኾይነን ከኣ እሞ ህይወት እየን ክብል እንከሎ ዘከረ። ድሒሩ ዝሰምዖ ዛንታ ግን ኣይግድን። ሕማቕ እዩ ተሰሚዕዎ። ስምዒት እናሓንሳብ ንስነ ምግባርካ ዝፈታተን ሓደገኛ ነገር ስለ ዝኾነ ብኣግኡ ክርሕቕ ከም ዘለዎ እዩ ደምዲሙ። መዝሙር ሓንሳብ ኣፈይ ካብ ከፈትኩ ክቕጽሎ ኣለኒ። ንሱ ኢኻ ከጸናንዓኒ ዝኽእል። ንሰባት ካብ ላንጋ ላንጋ ዝኾነ ህይወት ከናግፍ ዝኽእል ተባዕ ርእይቶ ዝህብ መንእሰይ እዩ። ከምዚኦም ዓይነት ሰባት ርትዓውያን እዮም። ንቕድም ንነብሶም፣ ድሓር ከኣ ኣብ ከባቢኦም ንዘሎ ብጻዮም ክብድሉ ፈቓደኛታት ኣይኮኑን። ኩሉ ነገር ምስ ልክዕነት ተተሓሒዙ ክጓዓዝ ዝደልዩ ብሩኻት እዮም። ኣብ ህይወተይ ዘይሓልን ተበላጽን ባህሪ ሰብ ካብቲ ዘጽልኣኒ እዩ። እዚ ኸኣ ኣብ ምሕዝነት፣ ሕውነት፣ ፍቕሪ፣ ስራሕ፣ ኣብ ኩሉ እዩ ዝሰርሕ። ስለዚ ዝወዲ ሚዛናዊ ኣተሓሳስባ ዘለዎ ካብ ኮነ ዝገበርኩ ገይረ ክረኽቦ ኣለኒ ብምባል ብኣካል ክትረኽቦ ከም ዘለዋ ደምደመት። ንነዊሕ ግዜ ግን ክትረኽቦ ኣይከኣለትን። ብዝተመቓቐለ ሓሳባት ተሓሚሳ ዝቐነየት መዝሙር መርዓ መሓዛኣ ስለ ዝኣተወ ንግዚኡ ኣብኡ ኣተኮረት። ሙሉእ ኣድህቦኣ ናብ መሓዛኣ ገበረቶ። መዝሙር ሓደ ነገር እንተሃልይዋ ወይ ኣብ ኣገዳሲ ስራሕ ይኹን ዕድመ እንተሃልያ ብምሉእ ወኒኣ ትንቀሳቐስ። ከምዚ ዓይነት ባህሪ ስለ ዝነበራ እያ ድማ ናይ ውሽጣ ቃንዛ ሓቢኣ ንመሓዛኣ ከተጸብቕን ዝጎደለ ክትምልእን ትቃለስ ዝነበረት። ሰብኣይ መሓዛኣ ተጸባቢቑ ምስ ኣዕሩኽቱ ደበኽ እንከይበለ ድማ ንመሓዛኣ ክትኳሓሕላ ጀመረት። ካልኦት እምበር ተጸባቢቐን ዝካርያ፣ ንስኺ ግን ዕድል ጌርኪ ሜክ ኣፕ ዝርድኣ መሓዛ ረኺብኪ። መሓዛይ መዓረይ ስቕ ደኣ በሊ፣ ሙሉእ ዕድል እዩ። ክነከሓሓስ ኢና ኸኣ። ሉና እናኽመስመሰት ትጸባበቕ፣ መዝሙር ከኣ ዝተረፈ ከይህሉ ብዕቱብ ትከታተል። ኣቲ ይዋዘየኪ እየ ዘለኹ። እዚ ደኣ ዓይነይ ኮይኑ ኢልኪ ኢኺ። እዚኣ ቁሩብ ዶ ርጉድ ኢላ? ካቕጥነልኪ። ምስ ከናፍርኪ ግን ትኸይድ እያ። እናተባሃሃላ ይጸባበቓ። መርዓዊ ኣብ ዝተባህሎ ሰዓት ኣይመጸን። ንሰን እውን ስርሐን ወድኣ። ናይ ስእሊ ሰዓት ይኸይድ ስለ ዝነበረት ቴሌፎን ደወላ። ዘልዕላ ግን ኣይነበረን። ድሕሪ ተደጋጋሚ ደወል ቴሌፎን መርዓዊ ተላዕለት። ኣሌክ ዓርኪ ርእሲ እዩ ኣልዒልዋ። እንደገና መሓዛ ናብ ናይ ኣሌክ ቴሌፎን ደወለት። ይመጹ ከም ዘለዉ ብምሕባር ኣሕጽር ኣሕጽር ኣቢሉ ዓጸዋን። ድምጹ ደስ ኣይበለንን። ኣሌክ ከምኡ ዓይነት ናይ ቴሌፎን ኣቀባብላ ሰሚዐናሉ ስለ ዘይፈልጣ ተረበሻ። ዓውዓው ዝብል ድምጺ ስለ ዝሰምዓ ተሻቐላ። እንደገና መርዓት ደወለት። ንጻውዒት ተቐቢሉ መልሲ ዝህብ ግን ኣይነበረን። መርዓትን መሓዙትን ዓቕሊ ጽበባ። መርዓ ሓሲብና ኣሎና፣ ንኸምዚ መዓልቲ ቆጺርናዮ ኣሎና እንክንብል ብሩኽ መዓልቲ ይግበሮ ዝብል መልሲ እዩ ዝወሃብ። እዚ ናይ ነብሲ ወከፍ ሰብ ደላይ ሰናይ ዝኾነ ኣበሃህላ ንመርዓት ኣብ ሽዑ በጺሑ ተሰቆራ። ለካ ስቕ ኢሎም ኣይኮኑን ሰባት ብሩኽ መዓልቲ ይግበሮ ዝብሉ። ገለስ ኮይኑ ኣሎ። እወ ኣነ እቲ ጉደይ፣ እወ ኣነ እቲ ጉደይ። መርዓት ፈርሐት፣ ንመሓዙት እውን ፈሪሓ ኣፍርሓተን። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ኣብ ሓቀኛ ፍጻሜ ዝተመርኮሰት ዛንታና ፍቕሪ ንመን ካልኣይ ክፋል ኣብዚ ክንዛዝም ኢና። ሳልሳይ ክፋል ኣብ ዝቕጽል መደብና ተኸታተሉ። ላይክ፣ ኮመንት፣ ሼር፣ ሳብስክራይብ ካብ ምግባር ድማ ኣይትቆጠቡ እናበልና ንሰናበት። ሰሰናዩ።